ከመይ ትውዕሉ ክቡራት ተኸታተልቲ ኤሪፕረስ ሎም ማዓንቲ ኣገደስቲ ዝበልናዮም ዜናታት ሒዝና ቀሪብና ኣለና። ምሳና ክትጸንሑ እንዳኣንገድና ፈለማ ኣርእስታቶም። ሓይልታት ሁቲ ካብ ገማግም የመን ተበጊሶም ንመጸበብ ባብኤል መንደብ ወሽመጥ ኤደን ቀይሕ ባሕርን ኣጽዮም። ሰራዊት ሱዳን ድሕረ ዋርሕ ንመጀመርያ ግዜ ኣብ ሰሜንን ደቡብን ኮርዶፋን ዓብይ ናይ መሬት መጥቃዕቲ ጀሚሩ። ምክትል ፕሬዚደንት ጄዲ ቫንስ ናብ ፓኪስታን ክገብሮ ዝሓሰበ ጉዕዞ ብድሕንነት ስግኣት ምኽንያት ተሰሪዙ። ኢራን ክልተ ነዳዲ ዝጸዓነ መርከብ ካብ መጻዊ ሆርሙዝ መሊሳ። እስራኤል ንሶማሊላንድ ኣምባሳደር ምሻማ 12 ሃገራት ኮኒነን። ሶማሊላንድ ብወገና እቲ ሹመት ጥሕሰት ሉዓላውነት ብምባል ውድቂ ገይራቶ። እዚኦም ብዝርዝር ክንሪኦም ኢና። ሰናይ ምክትታል። ሓይልታት ሁቲ ካብ ገማግም የመን ተበጊሶም ንመጸበብ ባብኤል መንደብ ወሽመጥ ኤደን ቀይሕ ባሕርን ኣጽዮም ኣለዉ። ብጸረ መራኽብ ሚሳይላት ዝህረማን ዝማረኻን መራኽብ ቁጽረን በርኪቱሎ። በዚ ምኽንያት ዓበይቲ ኩባንያታት መጓዓዝያ ባሕሪ ካብ ስጋት ዝተልዓለ ንጥፈታተን ደው ከብላ ተቐሲበን ኣለዋ። ዕጡቕ ሓይሊ ሁቲ ካብ ወሽመጥ ኤደንን ቀይሕ ባሕርን ዝጀመሮ መጥቃዕቲ ናይተን ምስ እስራኤል ምትእስሳር ኣለወን ዝበለን መራኽብ ክቕጽሎ ምዃኑ ኣዛዚ ሰራዊት የመን ኣጠንቂቑ ይርከብ። ሰራዊት ሱዳን ድሕረ ዋርሕ ንመጀመርያ ግዜ ኣብ ሰሜንን ደቡብን ኮርዶፋን ዓብይ ናይ መሬት መጥቃዕቲ ጀሚሩ። ሰራዊት ሱዳን ኣብ ክልላት ሰሜንን ደቡብን ኮርዶፋን ብሓይልታት ቅልጡፍ ደገፍ RSF ተታሒዞም ዝነበሩ ጽኑዓት ማዓስከራት ንምምታእ ድሕሪ ብዙሓት ኣዋርሕ ዓብይ ናይ መሬት ወፍሪ ኣዳልዩሎ። ምንጭታት ወታደራዊ ከም ዝሓበርዎ ኣብቲ ዝተኻየደ ወፍሪ ብዙሓት ወታደራዊ ተሽከርከርቲ ክተሓዛ ከለዋ ነቶም ሓደሽቲ ዝተቆጻጸሮም ቦታታት ንምክልኻል ድማ ናይ ድሮን መሸረቢ ቴክኖሎጂ ይጥቀሙ ከም ዘለዉ ተገሊጹ። ብኻሊእ ወገን ድማ ኣሜሪካ ናብ ሱዳን ኮሎምብያን ቅጥረኛታት ተዋጋእቲ ንዝሰጋገር መርበብ እገዳ ኣንቢራ። መንግስቲ ኣሜሪካ ኣብ ሱዳን ምስ ሓይልታት ቅልጡፍ ደገፍ RSF ኮይኖም ዝዋግኡ ኮሎምብያውያን ቅጥረኛታት ተዋጋእቲ ኣብ ዝምልከት መርበብ ናይ ቁጠባን መገሻን እገዳታት ኣንቢሩሎ። እዚ መርበብ እዚ ብናይ ቀደም መኮንናት ሰራዊት ዝምራሕ ኮይኑ ኣብ ዝተፈላለዩ ግንባራት ተሓዊሱ ግንባር ኣልፋሽር መጥቃዕቲ ዝፍጽሙ በላሕቲ ተተኮስቲ ስናይፐርስ ንኦፐሬተራት ድሮንን ከም ዘዋፈረ ተገሊጹ። እዚ ስጉምቲ እዚ ኣብቲ ኩናት ሱዳን ኢድ ዘእትዉ ዘለዉ ናይ ወጻኢ ተዋጋእቲ ንምግታእ ዝተመሓላለፈ ሓያል መልእኽቲ እዩ። ምክትል ፕሬዚደንት ጄዲ ቫንስ ናብ ፓኪስታን ክገብሮ ዝሓሰበ ጉዕዞ ብስግኣት ድሕንነት ምኽንያት ተሰሪዙ። ፕሬዚደንት ዶናልድ ትራምፕ ሎማዓንቲ ኣብ ዝሃብዎ መግለጺ ምክትል ፕሬዚደንት ጄዲ ቫንስ ምስ ኢራን ኣብ ዝግበር ሓድሽ ናይ ድርድር ምዕራፍ ናይ ኣሜሪካ ልኡኽ መሪሖም ናብ ፓኪስታን ከም ዘይኸዱ ኣፍሊጦም ኣለዉ። ከም ናይ ፕሬዚደንት ትራምፕ ገለጻ ናይ ጄዲ ቫንስ ጉዕዞ ዝተሰረዘ ንልዑል ናይ ድሕንነት ስግኣት ምኽንያት እዩ ይብል። ወላ እኳ እቶም ፕሬዚደንት ብዛዕባ ጉዳይ ዝርዝር ሓበሬታ ተዘይሃቡ እቲ ውሳነ ዝመጽእ ኣብ ሆርሙዝ ውሽጢ ከባቢ ዘሎ ወታደራዊ ወጥሪ ብሓያሎ ኩነታት ወሲኹሎ ዘለሉ እዋን እዩ። ቅድም ኢሉ ጄዲ ቫንስ ስቲቭ ዊትኮፍን ያሬድ ኩሽነርን ዘካተተ ልኡኽ መሪሖም ኣብ ፓኪስታን ምስ ናይ ኢራን ተወከልቲ ክዘራረቡ እዮም ዝብል ትጽቢት እዩ ነይሩ። ኣብ ዝሓለፈ ሰሙን ጄዲ ቫንስ ኣብ ፓኪስታን ኣብ ዝገበርዎ ነዊሕ ናይ ድርድር ጻንሒት ኣብ መንጎ ክልቲኦም ሃገራት ስምምዕ ከይተገበረ ምትራፉ ዝዝከር እዩ። እዚ ናይ ጉዕዞ ስረዛ ዝመጸ ትራምፕ ኢራን ዝቐረበላ ስምምዕ ተዘይፈሪማ ምልእቲ ሃገር ክንድምስሳ ኢና ዝብል ጥንኩር መጠንቀቕታ ድሕሪ ምሃቦም እዩ። እቶም ምክትል ፕሬዚደንት ዋላ እኳ ብድሕንነት ምኽንያት ካብቲ ጉዕዞ ተተረፉ ኣሜሪካ ነቲ ድርድር ብኻሊእ ናይ ዲፕሎማስያዊ መንገዲ ተቐጽሎ ወይ ቅዋማ ናብ ወታደራዊ ሓይሊ ትቕይሮ እስካብ ሕጂ ግልጽ ኣይኮነን። ኮይኑ ግን ናይ ቫንስ ኣብቲ ድርድር ዘይምርካብ ኣብቲ ኸይዲ ናይ በዓል ተጽዕኖ ክህልዎ ከም ዝኽእል ናይ ፖለቲካ ተንተንቲ ይህቡ ኣለዉ። እዚ ከምዚ ኢሉ እንከሎ ኢራን ናብ ፓኪስታን ናይ ዘተ ልኡኽ ንምልኣኽ ክሳብ ሕጂ ውሳነ ኣይወሰነትን።
ትካል ዜና ታስኒም ከም ዝጸብጸቦ ቴህራንና ፓኪስታን ናይ ዝርርብ ጉጅለ ንምልኣኽ ክሳዕ ሕጂ ናይ መወዳእታ ውሳነ ኣይወሰነትን። እዚ ኩነታት እዚ ኣብቲ ዞባ እናገደደ ይኸይድ ብዘሎ ወጥሪ ኣብ ዝቐጸለሉ ዲፕሎማስያዊ ምንቅስቓሳት ዓብዪ ቆላሕታ ከም ዘሎ ዘርኢ እዩ። ክሳዕ ሕጂ እቲ ዘተ መዓስ ከም ዝቕጽል ወይ እቲ ልኡኽ መዓስ ከም ዝለኣኽ ዝገለጸ ንጹር ሓበሬታ ኣይተዋሃበን። ኢራን ክልተ ነዳዲ ዝጸዓና መራኽብ ካብ መጻጉ ሆርሙዝ መሊሳ። ምስ እስላማዊ ሓለዋ ሰውራ ኢራን ምትእስሳር ዘለዎ ማእኸን ዜና ታስኒም ኣብ ባሕሪ ኢራን ድሕሪ ዝቐጸለ እገዳ ዕጡቓት ሓይልታት ኢራን ሎሚ ክልተ ተወሳኺ መራኽብ ነዳዲ ብመጻጉ ሆርሙዝ ከይሓልፋን ድሕሪት መሊሶም ክብል ብሰንበት ገሊጹ። ታስኒም እተን ክልተ መራኽብ ኣብ ትሕቲ ባንዴራ ቦትስዋናን አንጎላን ዝጓዓዛ ዝነበራ እኳ ተነበራ ብሰንኪ እዋናዊ ስጉምቲ ዕጡቓት ሓይልታት ኢራን መንገደን ክቕይራ ንድሕሪት ክምለሳን ከም ዝተገደዳ ይጠቅስ። ኣሜሪካ ኣብ ወደባት ኢራን ዝገበረቶ እገዳ ክሳዕ ተልዕል መጻጉ ሆርሙዝ ዕጹቅ ክጸንሕ እዩ ምዃኑ ኢራን ገሊጻ። መርበብ ሓበሬታ ምክትታል መራኽብ ማሪን ትራፊክ ኣብዚ እዋን በቲ መጻጉ ዝሓለፈት መርከብ ከም ዘየላ ዘርኢ ይመስል። ብዙሓት ግን ኣብ ዙርያ ወሽመጥ ብፍላይ ኣብ ገማግም ባሕሪ ኦማንን ኢማራትን መልሕቐን ይድርብያ ይመስላ። ትማሊ መራኽብ ባሕሪ በተወሳኒ መጻጉ ማይ ይንቀሳቐሳ እኳ ተነበራ ቴህራን ዳግም ነቲ መስመር ማይ ክትዓጽዎ ምዃና ምስ ኣፍለጠት ግን ኣዝየን ተዘሓሒለን ኣለዋ። ሓያሎ መራኽብ ብፕሮጀክታይላት ከም ዝተሃረማን ሓንቲ መርከብ ድማ ብቐዳም ብጀላቡ ጠበንጃ ኢራን ከም ዝተተኮሰላን ተገሊጹ። እስራኤል ሶማሊላንድ ኣምባሳደር ምሻማ 12 ሃገራት ኮኒነንኦ። ሶማሊላንድ ብወገና እቲ ሹመት ጥሕሰት ሉዓላውነት ምባሉ ውድቂ ገይራቶ። ሚያዝያ 18 2026 ዝወፀ ናይ ፓኪስታን፣ ግብፂ፣ ሶማልያ፣ ሱዳን፣ ሊብያ፣ ባንግላዴሽ፣ ኣልጄርያ፣ ስዑድ ዓረብን ፍልስጤም፣ ቱርኪ፣ ኢንዶኔዥያን ኩዌትን ሚኒስተር ጉዳያት ወፃኢ ሓበራዊ መግለጺ እስራኤል ንሶማሊላንድ ተወካሊ ምንሻም ዝወሰነቶ ውሳነ ብጽኑዕ ኮኒነንኦ ኣለዋ። እምበኣርከስ ክቡራት ተኸታተልቲ ኤሪፕረስ ሎሚ ዕለት 19 ሚያዝያ ሒዝናልኩም ዝቐረብና ዜናታት ነዞም ሰማዕኹሞም ይመስሉ። ኣብ ቀጻሊ ከምዚኦም ዝበሉ እዋናውያንን ዜናታት ክበጽሐኩም ላይክ፣ ሼር፣ ሰብስክራይብ ግበሩ። ኣብ ቀጻሊ ብኻልኦት ዜናታት ክሳዕ ንራኸብ ሰላም ጽንሑ።